ጽቡቕ፣ ስነ ጥበባዊ ፍስሃየ ኪዳነ ፍሽ፣ ኣዝዩ ዘገርም ዕላል፣ ኣዝዩ ዘገርም ትሕዝቶ ስነ ጥበብ ኢና ንሰምዕ ዘለና። ከምኡ እዩ ኸዓ፣ ብድሕሪ መጋረጃ ግጥሚ ትህብ፣ ዜማ ትህብ እንድሕር ክስታይ ኮንካ ኸዓ፣ በጀካ እቲ ዘጋጠመካ ሓርጎጽጎጽ ማለት እዩ። ድሕሪ መጋረጃ ኩሉ ግዜ ድሕሪ መጋረጃ ኮይኑ እዩ ዝተርፍ። በዚ ኣጋጣሚ፣ ክቡራት ተዓዘብትና፣ ስነ ጥበባዊ ፍስሃየ ኪዳነ ፍሽ፣ እዚ ትርእይዎ ዘለኹም ትሕዝቶታት፣ ንሱ ዝደረሶምን ንሱ ዝሰርሖምን፣ ኣብ ዘዘለውዎ ክትከታተልዎምን ክትርእይዎምን በዚ ኣጋጣሚ ንዕድም ኣለና። ኤርትራ ፎር ላይፍ ኢንተርቴይመንት ኢና። ኤርትራ ፎር ላይፍ ኢንተርቴይመንት ናትኩም ሓገዝ፣ ናትኩም ምትብባዕ ትደሊ። ንዝያዳ ወኒ ዘለዎ ስራሕ ንኸነምጽእ ሸር፣ ላይክ፣ ኮመንት፣ ሳብስክራይብ እናገበርኩም ኣተባብዑና። ፍሽ፣ እስከ፣ እንድዒ ኣነ ብዛዕባኻ ክሓትት ከለኹ ነዚ መደብ ከነዳሉ ሲ እንዳተገረምኩ እየ ዝመጽእ ነይረ። በዚ ኸዓ ሓድሽ ጸንሓካ ናይ ፍሽ፣ በዚ ኸዓ ምስ ስነ ጥበባዊት ሄለን መለስ እውን ገለ ስራሓት ኣለካ ሰሚዐ ፍሽ። እወ። እስከ መጀመርታ ከመይ እዩ ምስ ሄለን ምርኻብኩም እሞ ብዛዕባ ድሓር ኣብቶም ስራሕ ክንከይድ። እወ፣ ምስ ሄለን ከም ገጽን ከም ሌላ ከም ሽም ሄለን ኩሉ ሰብ እዩ ዝፈልጦ። ከም ኩሉ ሰብ ከዓ ሽም ሄለን ፈልጦ፣ ገጽ ሄለን ፈልጦ። ጓል ሓትና ድያ ገለ ከዓ ምሳይ ነይራ ሓንቲ ኤልሳ ትበሃል። መገዳዊ ንፈልጣ ነይረ እየ። ግን ኣብ ስነ ጥበብ ዝኾነ እንተኣሽሙ ኣይነበረናን። ኣፍልጦ ኣይነበረን። እወ። እወ። ኣነ ስነ ጥበባዊት ምዃና፣ ንፍዕቲ ድምፃዊት ምዃና እፈልጥ እየ። ፍሽ መን ምዃኑ ግን ኣይትፈልጦን እያ። ከምቲ ትዛረቦ ዝጸናሕካ ድሕሪ መጋረጃ ዘሎ ግሩድ እዩ ኩሉ ግዜ። እወ። ከምኡ ስለ ዝኾነ ኣይትፈልጠንን እያ። ንራኸብ ሰላም ንበሃል ኢና ኖርማል። ተለልየን እንድያ ሰላም ትብለኒ ዋላ ከም ስነ ጥበባዊት ነይራ ማለት እየ። ብድሕሪ እዚ ኣነን ሻም ቃልኣብን ሌላ ነይሩና። ሻም ቃልኣብ ኣሰር፣ ሻም ቃልኣብ ዝበሃል ኣሰር። እወ። ሕጂ ሓንቲ ስራሕ ክሰርሕ ደልየ ጊላ ኣዕሊላቶ ነይራ መስለኒ። ፍሽ ንሄለን ስራሕ ክሰርሓላ ደልየ ይብለኒ። ኣብ ሲነማ ኣዝመራ ተራኺብና ንጉሆ እዩ ከባቢ ሰዓት 9 10 ኣቢሉ ይኸውን። እወ። ንምንታይ ዝኸውን? ናይ ሰራዊት ድዩ? ናይ ሃገር ድዩ ማለት እየ? እወ። ዋላስ ናይ ፍቕሪ ድዩ? ናይ ምንታይ ገለ መለ ብሎ ማለት እዩ። ኖ፣ እዚ እንታይ ኢኻ ትብሎ እቲ ትሳነ ምስዚ ፌስቲቫል ናይ መንእሰያት ኣይዋ፣ ሳዋ ዝግበር። ብሃማትአ ዝውደብ። እወ። እወ። ምስኡ ዝሳነ ገለ ይብለኒ ማለት እዩ። ሕራይ ተባሂልና። በዓል ሄለን ከዓ ከም ድላይካ እዮም ዘሳዕስዑ። ካብቲ እንታይ ኢኻ ትብሎም፣ ስክፍታ ዝበሃል የብልካን። ግጥሚ ዜማ ከተበርኽ፣ ዜማ ከተውርድ እወ፣ ብሉጽነት ናይ ሄለን ሲ፣ ኣይጸግመካን እወ። እዩ። በቃ፣ ማሲ ክፉት መጉየይ እንተኣሽሙ ኣለካ፣ ጎልጎል ኣለካ። ምክንያቱ ንላዕሊ እንተ ደኣ ወንጪፍካዮ ክትውንጨፍ እያ፣ ንታሕቲ እንተ ደቂስካዮ ከዓ ትወርድ እያ። ልክዕ። እወ። ሕጂ ከይተሰከፍኩ ኖርማል ሰሪሐዮ፣ ፈቲናያ። እታ እንታይ ኢኻ ትብሎ? ኣብ ስቱድዮ እትየ ሂበያ። ገሊኡ ብላዕሊ፣ ገሊኡ ብታሕቲ እንዳኸድኩ ቢለዮ፣ ንሳ ወንጭፋቶ። ወንጭፋቶ ጽቡቅ ገይራ ማለት እዩ። እንታይ እያ ትብል ከም ነይራ ሻምብቆ ንሳ? ኣርቃይ እንዲ ከም ኒው ዝጽዋዓካ ድምጻ፣ እ? እወ። ስነ ጥበባዊት ሕጂ ሄለን። እንታይ እያ ትብል ነይራ መሲልካ? እታ ግጥሚ ሰዓረ እያ ትብል። እወ። ሰዓረ እያ ትብል። ክገርመካ ቀልጢፍና ሰሪሕናያ ከለና ከዓ ነዊሕ ግዜ ከዓ ወሲዳትልና። እወ። ምጽርራብ ማለት እዩ። ብፍላይ ኣብቲ ሓሳብ ኣብቲ ግጥሚ ሃማማትአ ኢድ ነይርዎም። ኣብቲ እንታይ ኢኻ ትብሎ ከምዚ ግበር፣ ከምዚ ግበር፣ ከምዚ ግበር። ኖ፣ ይቕሬታ፣ ሃማማትአ ጽቡቕ እዮም ተቐቢሎምዋ። እወ። መን እዩ ርእይቶ ዝገብር ነይሩ? እዚ ሳንሱር ዝነበረ ኣምጽኣለይ። ኤልያስ? ኤልያስ ማሕሙድ ሃሩን። እወ። ንሱ እዛ ጓል እዚኣሲ ነቲ ወዲ ተባዕታይ ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ፣ ከምዚ ክትገብር ርእየካ ትብሎሲ ስለምንታይ ንሳ ካብኡ ዘይትሕወስ ትብል ሓሳብ ኣምጺኡ ማለት እዩ። ጽብቕቲ ሓሳብ እያ ነይራ ማለት እዩ። ከም ሓሳብ ጽብቕቲ እያ፣ እወ። ግን ዘየቕለበላ ኸዓ ኣብኡ ኣላ ንሳ። ኣነ ንዓኻ ኣብቲ ኲናት ክትዘልል ርእየካስ ማሪኽካኒ፣ ደስ ኣቢልካኒ እንድሕር ኢለካ፣ ሽዑ ሄለን ደገ እያ ነይራ። እወ። ኣብ ደገ ኮይና ክትሪኦ ኣይትኽእልን እያ። ልክዕ። ተረዲኻኒ? እወ። ኣብቲ ኲናት ቁመናኻ ተቐይሩ፣ ክትዘልል ርእየካ እንድሕር ኢላቶ ኣብቲ ምዝላል ኣብቲ ምዝላል ኣላ። ኣላ ኣካል ናይቲ ዝለያ። እወ፣ ማለት ሲ ኮበሮ ሃራምስ ንሳዕሳዒ ይርእዮ እዩ። ተረዲኻኒ? ብዝኾነ እዚኣ ከምዚኣ ስለ ዝኾነት እያ፣ ከምዚኣ ስለ ዝኾነት እያ። ግን ደቃቕ እያ ምሽታ ነጥቢ፣ ግን ግዜ ወሲዳትልና። ዳርጋ ክንደይ ወሲዳ መሲልካ? ክልተ ሰሙን ገለ ገጽ ኣቢሉ ኸውን ወሲዳ። ኣብ ምስ ተወደእታ ስራሕ ማለት እዩ። ብዝኾነ ግን ተራዒማታ እንታይ ኢኻ ትብላ ኣብ ሳዋ ከይዳ ተኣሽሙ ደሪፋታ ማለት እዩ። ብድሕሪኡ ካልኣይ ግዜ ሓንቲ ዜማ ስራሕ ኣላ ኢሉኒ። እሳ እውን እሙን እዩ ፍቕረይ ትብል። እሙን እዩ ፍቕረይ ትብል ሓንቲ ስራሕ ሰሪሐላ ዘመናዊ እያ። ካብ ዝገርመካ ክትወፅእ ዝተመነኽዋ ስራሕ እያ። ክሰርሓ እሞ ክሰምዓ ዝተመነኽዋ ስራሕ እያ። ስቲል ክሳብ ሕጂ ሰርሓታን ኣላ። ብድሕሪኣ ዝተሰርሐት ጽጋበይ ትብል ወፂኣ። ጽጋበይ ትብል ንሳ ስኢላታ ገለ መለ ከማን ተኣሽሙ ጽብቕቲ ስራሕ ኮይና ወፂኣታ ኣላ። ከምዝን ከምዝን ክብለካ ብዙሕ ሰብ ሰሚዕዋ ስለ ዝኾነ ማለት ሲ ኣብ እዝኒ ኩሉ ሰብ ኣትያ ስለ ዝኾነት ንሳ እውን ግጥምን ዜማን ኩለን ኮታ ናይ ሄለን ብምሉአን ግጥምን ዜማን ናተይ እየን። ሰለስቲአን እሙን እዩ ፍቕረይ፣ ጽጋበይ፣ ሰዓረ ዝብላ ሰለስቲአን። ናይ ሰዓረ ዘረባ የብሉን። ከመይ ዝበለት ሃገራዊት ደርፊ ንፍቕርን ንጅግንነትን ኣወሃሂዳ ብጣዕሚ ከም ዝትገልጸለይ ዝጸናሕካ ስነ ጥበበኛ ፍሽ። እስከ ኣብ ጽጋበይ ክምለሰካ። ጽጋበይ ዳርጋ ኣብ 2015 ንእዝንናን ዓይንናን ብሒታቶ ዝነበረት ብልጽቲ ስራሕ እያ። ብፍላይ ኣብ መንእሰያት ከዓ ዓቢ ተዘክሮ ዘለዋ እያ። እስከ ጽጋበይ ከመይ እዩ ነይሩ ኣሰራርሓኣ? እስከ ከመይ ጌርካ ከወሃሂድካያ? ንጽጋበይ እስከ ሓፈሻዊ ምስሊ ሃበኒ። ከም ዝበልኩኻ ኩሉ ግዜ ኣነ ዋላ ኩሉ ሰብ እውን ከምኡ እዩ ዝኸውን ዝብሎ ማለት ሲ ከይተዓንቀፍካስ እምኒ ተልዕልን ኢኻ። ረዲኻኒ? ከየሰሓየካ ኣይትሓክኽን ኢኻ። ኣነ ብባህሪ ክሰርሕ እንድሕር ኢለስ ቅድም ዝሪኦ ነገር እንድሕር ሃልዩ እቲ ክዛረበሉ ዝደሊ ዘለኹ ባይታ እዩ ወይ ከዓ ኣንጎሎ ንሱ እዩ ዝረኣየኒ ማለት እዩ፣ ኩርናዕ። ስለዚ ሓንቲ ናይ ፍቕሪ ስራሕ ክትሰርሓሉ ኣለካ፣ ክትሰርሓላ ኣለካ ምስ በለኒ በታ ሓንቲ ትሓስብ ሰሪሓታ ኣላ፣ በታ ሓንቲ ትሓስብ ሰሪሓታ ኣላ፣ በታ ሓንቲ ትሓስብ ሰሪሓታ ኣላ። ሄለንሲ ዘይተንክፈቶ ማሕበራዊ ህይወት የለን። ዳርጋ ኩሉ። እወ። ኣብ ርእሰይ እንታይ መፂኡኒ እስከ ዝቐንኣላ ዓይነት መሓዙታስ ንዓ መመፅአን ዝቐንኣላ እሞኒ ክውኑን ዘይክውኑን ብዛዕባ እቲ ንሳ ኣፍቂራቶ ዘላ ወይ ከዓኒ መፃምዳ ዝኾነ ሰብ ክውኑን ዘይክውኑን መመፅአን እንታይ ዝብላ ኣቲ እቲ ሰብኣይክስ ከምዚ እምበር እቲ ዓርክኽስ ከምዚ እምበር ክገብር ርኢና ምስ ክስቶ እምበር ርኢና ገለ መለ ዝብላ። ክሳይ ይኾንኦ ማለት እዩ። እወ ኢለን ዝዛረብኣ ምናልባት በሃግቱ ክኾና ክእላ እየን። ምናልባት ነቲ ንሳ ትኸዶ ዘላ ናብራ ከዓ ማዕሪአን ክትገብረን ማዕሪአን ክትኾነለን ደሊኣ ኾና። እቲ ኣብ ርእሰይ ዝመፀ ዝነግረካ ዘለኹ። ስለዚ እስከ በዚ ኩርናዕ እዚ እስከ ክደርፋ እየ ኢለ ፅቡቅ ከዓ መፅያትልና እግዚኣብሔር ይመስገን። ብጣዕሚ ብጣዕሚ እሙን እዩ። ኣይትቃነጠብሉ ገለ ክትብል ከላ ብጣዕሚ ብጣዕሚ ደስ ተብል ግጥሚ፣ ደስ ተብል ዜማ። ሕራይ ስነ ጥበበኛ ፍሽ፣ ዕላልና ንቕፅል ኣለና። ደኺምካ ዲኻ? ኣይደኸምኩን። ከይደኽመኒ ኢለካ። ደሓን እየ ዘለኹ ሳሚ። ክቡራት ተዓዘብትና፣ እዚ ኤርትራ ፎር ላይፍ ኢንተርቴይንመንት እዩ። ኤርትራ ፎር ላይፍ ኢንተርቴይንመንት ንዓኹም ዝበቅዕ ንዓኹም ባህ ዘብል ትሕዝቶ ክትቅርብ እጅጋኣ ምስ ሰብሰበት እያ። ካባኹም ትደልዮ ሸር፣ ላይክ፣ ኮመንት፣ ሳብስክራይብ ምስኣ ከዓ ኣለኹም ዶ? ምክትታል መደብና ከዓ ኣብ ኤርትራ ፎር ላይፍ ኣቲኹም ተኸታተልዎ። ነዚ መደብ እዚ መሪፅኩም ትከታተሉ ምህላውኩም ኣዚና ኢና ነመስግን። በዚ ኣጋጣሚ ኣብዚ ምሳና ኣለዉ ካሜራማን ዘፀበቑና፣ ነዚ መደብ እዚ ዋሕሊሎም ዝቐድሕዎ ዘለዉ ጆን ደስታ፣ ጆን ደስታ ምስ መሳርሕቱ ሄኖክ ዮሃንስ፣ ከምኡ እውን መሳርሕቶም ሽማ ኣቦ እንዴ? ሕራይ። ጆን ደስታ፣ ጆን ደስታ ካሜራማን ኣዋሕሊሉ ዝቐድሖ ዘሎ ምስ መሳርሕቱ ሄኖክ ዮሃንስ፣ ምስ ከምኡ ከዓ መሳርሕቶም ደረቕ ካሜራ ሒዙ ዘሎ ሳምሶም ፍስሓፅዮን ኣዚና ነመስግን። ምርጫኹም ጆን ደስታ ንመርዓ ይኹን ንክሊፕ ንፊልም ይኹን ንከምዚታት ሸው ስራሓት ጆን ደስታ ኢልኩም ምርጫኹም ክኸውን በዚ ኣጋጣሚ ንሕብር። ብምቕጻል ፈልከት ሬስቶራንት ከዓ ምርጫኹም ክኸውን ከዓ ንደሊ። ካብዚ ቀጺለ ክብለኩም ዝደሊ ኤርትራ ፎር ላይፍ ኢንተርቴይንመንት ኣቐዲመ ሓቢረኩም ጸኒሐ። ሓድሽ መደብ ትናፍቕዎ ዶ ሸው፣ ትናፍቕዎ ዶ ሸው ዝናፈቕ ዝበሃግ መደባት ኣብ ኤርትራ ፎር ላይፍ ኢንተርቴይንመንት ተዳልዩልኩም ኣሎ። እቲ ዝናፈቕ መደብ ከዓ ብናፍቖት ክትዕዘብዎ በዚ ኣጋጣሚ ይዕድመኩም። ትናፍቕዎ ዶ ሸው ካብ ዝቕጽል ግዜ ክትቀርበልኩም እያ። ብናፍቖት ክትከታተልዋ ከዓ በዚ ኣጋጣሚ ክሕብረኩም ፈቱ። ሸር፣ ላይክ፣ ኮመንት እናገበርኩም ኣተባብዑና። ምሳና ዘሎ ፍስሃየ፣ ስነ ጥበባዊ ፍስሃየ ኪዳነ ፍሽ እዩ። ፍሽ፣ ከመይ ኣሎ መደባትና? ጽቡቕ፣ ጽቡቕ። በል፣ ሕጂ ናብ ሓንቲ ዓባይ ስራሕ፣ ናትካ ስራሕ ክመጸካ እየ። ብስነ ጥበባዊ ሃብቶም ተወልደ ሃፋ ተገጢማ ዝቐረበት ስራሕ፣ ድምጻዊ ቃልኣብ ተወልደመድህን ዝደረፋ ክንራኸብ ኢና ትብል ኣብ 2019 ዳርጋ ንሚድያ ይኹን ንኹሉ ኣብ ልቢ ሰማዒ ዝነበረ ስራሓ ደርፊ ክንራኸብ ኢና። እስከ ዜማ ፍስሃ ኢኻ ሰሪሕካላ። ከመይ እያ እስከ ነሰራርሓኣ ዝምልከት እስከ ኣብዚኣ ዘለካ? ሓደ ንግሆ ከባቢ ሰዓት 10፣ 11 ኣቢሉ ይኸውን፣ ቃልኣብ ተወልደመድህን ንእሽተይ ወረቐት ሒዙ መጺኒ። እዚኣ ግጥሚ እዚኣ ረኣያ እሞ ኩነታታ እንተ ኣሽሙ ጌርካ ንዓኻ ኣይጠፍኣካን እዩ። ከም ዝመስል ጌርካ ጥዕይቲ ዜማ ስርሓለይ ገለ መለ ኢልኒ። ርእየያ እታ እንታይ ኢኻ ትብላ እታ ስራሕ። ሰሪሐላ ኸዓ ደሓን ከምኡ ተወዳእና ይሓይሽ። እታ ስራሕ ብፍላይ ግጥምስ ኣተዓራሪኻ ኣለኻ። እወ። እታ ኣንግል ናታ ጽቡቕ ኣንግል እያ ሒዛ ነይራ። እወ። ኣብ ገለ ገለ ግን ርእይቶታት ስለ ዝነበረኒ ነቲ ርእይቶታት ፍቓደኛ እንተኾይኑ ኣቢለዮ። ተሰማሚዕና ብኣ መሰረት ከኣ እታ ስራሕ ተሰሪሓ። ሃፋስ ፍቓደኛ ኮይኑ ንኸተኣርያ ማለት እዩ። እወ፣ ኣነ ምስ ሃፋ ኣይተራኸብኩን እንደ ሽዑ። እወ። ብቐጥታ ግን ንቃልኣብ ተወልደመድህን እየ ዝህቦ እታ ዝገበርኳ ምትዕርራይ። እወ። እዚ እውን ገይረሉ ክብል ስለ ዝደለኹ ኣይኮንኩን ዝብለካ ዘለኹ። እወ። ዝኾነ እቲ ቀምቶ እምኒ ግን ትሕተተሉን ትምጎሰሉን ኢኻ። ስለዚ ተሓታትነት እውን ክመጽእ ስለ ዝኽእል እወ። እየ ዝዛረብ ዘለኹ እምበር ኮታ እታ ዝረኤኻያ ስራሕ ኮይና ማለት እዩ። እወ። ብጣዕሚ፣ ብጣዕሚ፣ ደርፊ ክንራኸብ ኢና። ኣብ ማሕበራዊ ሜድያ ካብተን ቫይራል በቃ ብጣዕሚ ጽቡቕ ዝተሰምዐት እያ። ዋላ ኣብ ውሽጢ ሃገር ከኣ ኣብ ሚድያ ጥራይ ዘይኮነ ከኣ ብጣዕሚ ዓቢ ቦታ፣ ምስኡ ከኣ ምስ ናይ ኢትዮ ኤርትራ ሰላም ዝነበረሉ እዋን እዩ እዚ ዝወጸትሉ። ብጣዕሚ ባህ ተብል፣ መሊሱ ዮናስ ምሕረተኣብ፣ ስነ ጥበባዊ ዮናስ ምሕረተኣብ ኮሜድያን ዳይሬክተር ብዓቢኡ ዳይሬክቲንግ ገይርዋ፣ ጽቡቕ ስእሊ ተሳኢልዋ፣ ገለ ከኣኒ ብጣዕሚ ባህ ተብል። ክሳብ ሻሞት እውን ተሸሊማ ነይራ እዛ ስራሕ እዚኣ። ብርግጽ፣ ፍሽ። ብርግጽ። እወ። እወ። ብጣዕሚ። ኣነ ከም ዝተሰለመት ኣይፈለጥኩን እንድየ። እወ። ዳሕራይ እየ ፈሊጠ። ተረዲኻኒ? እወ። ምኽንያቱ ኣብኡ ኣየጠቓልሉንን ነይሮም ንዓይ። እወ። ኣይፈለጥኩን ከምኡታት ከም ዘበለስ ዓመት ምስ ሓለፈ እየ ብዕላል ዕላል ሰሚዐዮ። እወ። ብዝኾነ ግን ቃልኣብ ልዕሊ ዝኾነ መሳርሕተይ እዩ። መሳርሕተይ ካባይ ዝቐርብ ተልይዎ እንድዒ። ግን ናተይ እዩ ዝብሎ እየ። ምኽንያቱ ካብ ጉጅለ ባህሊ ባራዳው ኣትሒዙስ መኻይደይ መጓዕዝተይ እዩ። እወ፣ እወ። ተረዲኻኒ? ሕጂ ንዓይ ጓና ኣይኮነን። ንእሽተይ ሓወይ እንተበልክዎ፣ ወደይ እንተበልክዎ ኩሉ ዘኸይድ እዩ። ዝኾነ ሽዑ ኣብኡ ቀሪባ ኣነ ኣይፈለጥኩን። ንዝተፈላለየ ምኽንያት ንሳቶም ዘጋጠሞም ነገር ክነብር ይኽእል። ከምኡ ምስ ኣበልኩ ግን ተሓጒሰ ብጣዕሚ። ምኽንያቱ ናይቲ ዓመትቲ ዕዉት ኮይኑ ክወፅእ ከሎ ስራሕካ ቀሊል ነገር ኣይኮነን። ብጣዕሚ፣ ብጣዕሚ፣ ብጣዕሚ። ስለዚ ተሓጒሰ፣ እንቋዕ ሓጎሶ ከዓ ንዑ። እስከ ደርፊ ክንራኸብ ኢና። ምስ ሰራሕካያ ክሳብ ኣብ እዝኒ ሰማዒ ትበጽሕ ክንደይ ግዜ ይኸውን ወሲዳ? ትዝክሮ ዶ እቲ ግዜያት? ኖ፣ ኖ፣ ሓደ ክልተ ክብለካ ነቲ ንውሓት ግዜ ኣይክእልን እየ። ግን ግዜ ግን መጢጣ ነይራ ቁሩብ። ቁሩብ ምስ ተሰርሐ ሳምፕል ምስ ኮነሲ ተሰርሐ ነዊሕ ሳምፕል ግዜ። ምስ ኮነሲ፣ እወ። ዝጋነን ኣይኮነን። እወ። እንታይ መሲልካ፣ ሃረፍርፎት ግን እታ ስራሕ ጽብቕቲ ስለ ዝመጽኣትለይ ኣነ፣ ሎሚ ተሰሪሓ ጽባሕ ክትወጽእ ተጸብየ ኣነ። እሱ ኸኣ ከምኡ፣ ኣብዚ እዋን እዚ ተሰሪሓ ትመጽእ ዘላ ወርሒ ክትወጽኣለይ ኢሉ ትኸውን ትኽእል። እወ። ኮታ ኣብቲ ዝተጸበናዮ ግዜ ኣይወጸትን። እወ። ኣብ ዝተቐልቀለትሉ ግን ተሓዚ ረኸበትን ማለት እዩ። ብጣዕሚ ተሓዚ ረኸበትን። እወ፣ እቲ ክቡራት ቆልዓ ጽቡቕ ድምጺ እዩ ዘለዎ፣ ኣዝዩ ንፉዕ ብልክዕ፣ እዩ። ብልክዕ። እወ፣ ናይ ቃልኣብ ተወልደመድህን ድምጺ ምስ ተወሰኾ ኸኣ፣ እወ፣ ውሃ ዘበለ ስራሕ ኮይና። ክቡራት ተዓዘብትና፣ ደርፊ ክንራኸብ ኢና። ብቃልኣብ ተወልደመድህን ዝተደርፈት፣ ሃብቶም ተወልደ፣ ሃፋ ግጥሚ ዝገበራ፣ ፍስሃየ ኪዳነ ፍሽ ከኣ ውሕሉል ዜማ፣ ኣይትገፍሓ ኣይትጸባ ማዕቀና ትኸውን ዜማ ስለ ዝገበረላ፣ ዳርጋ ንእዝንናን ንዓይንናን ንልብናን ብሒታቶ ዝነበረት ደርፊ እያ። ፍሽ፣ ብጣዕሚ ኣነ እንዳተገረምኩ እየ ዝኸይድ ዘለኹ Thank you, thank you. ብስርሓትካ። እስከ ፍሽ፣ ግጥሚ ወይ ዜማ ክትሰርሕ እንታይ ፍሉይ ነገር ኣድልየካ? እስከ ሓንቲ ግጥሚ መጺኣትካ ኣላ፣ ዜማ ንክትሰርሓላ ወይ እውን ግጥምን ዜማን ኣወሃሂድካ ክትሰርሕ ወይ እውን ግጥሚ ንክትጽሕፍ እንታይ ፍሉይ ኣጋጣሚ ትደሊ ወይ እንታይ ፍሉይ ነገር ትደሊ? በቃ ወኒ ጥራሕ እዩ ዘድልየካ። እቲ ወኒ ከዓ ኩሉ ግዜ ተፃዒኑ ኣሎ ኣብ ሕቖኻ። ገለ ዘቋርፀካ ገለ ነገር እንተዘይረኺብካ መኻልፍሲ ወኒ ጥራሕ እዩ ዘድልየካ። ወኒ ብዜማ፣ ወኒ ብግጥሚ። ኪንኡ ካልእ ትደልዮ ነገር የለን። ስለዚ ንፍሽሲ ወኒ ጥራይ ዘድልዮ ካብ ዝገርመካ ክራር ከማን ኣየድልየንን እዩ። ማሲ ይፈልጥ እዩ፣ ኣብ መሳርሕተይ ምሳይ ዘለዉ በዓል ገባር ገለመለ ፈልጡ እዮም። ካብዚ ሓደ እዋን መን ሽሙ ነይሩ ገዛውተይ ቦንድ። ኣብዛ ሲነማ ኣዝመራ ንውዕል ምስ ገባር ሂን ምሂን ክንብል ዋላ ሳክስ ኢልና ድሙና ክንፃወት ውዒልና ንኸይድ። ክኸይድ ከለኹ ካብዚኣ ንገዛይ ግን ብእግረይ እየ ዝኸይድ። ናይ ከባቢ 45 ደቂቃ እያ። በቃ ኔሌ ሌሌ እንዳልኩ ኸይድ ዜማ ሰርሕ ማለት እዩ። ስለዚ ሲ እንተ ደኣ ባህጊ ኣልዩካ፣ ድሌት እንድሕር ሃልዩካ፣ እዚ ኣጋጣሚ እዚ ስለ ዘጋጠመ እንተዘይኮይኑ ኮፍ ክብል ከማን ኣይክእልን እየ ነይረ ኣነ። ብልቢ እየ ዝብለካ ዘለኹ። ሕጂ ከምኡ ምስ ምንባረይ እዚ ምግጣሙ እዩ ዘሕርቐኒ ከማን፣ ተረዲእኻኒ? እምበር ኣነ ደሓን እየ ነይረ። ብዙሕ ዝጭነቐሉ ነገርስ ኣይነበረን። ምናልባት ኣብ ቃላት ምስራዕ ግዜ ክወስድ ይኽእል ይኸውን። ምጽራብ ከኣ ኣይተርፍን ኣብ ዜማ ገለመለ፣ ግን ለለ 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 እንዳልካ ከድካ ዜማ ሰሪሕካ ኢኻ ክትኣቱ ትኽእል ኢኻ። ሕጂ እንታይ እየ ክብለካ ደልየ፣ ወኒ ጥራሕ እዩ ዘድልየካ፣ ካልእ ዋላ ሓንቲ የድልየካን እዩ። ስለዚ ንፍሽሲ ክፉት እዩ መሶቡ ማለት እዩ፣ ንግጥምን ዜማን ከዳሉስ ክፉት እዩ። ይመስገን። ሽግራት። እወ። እዚ ስማች እንታይ ሽሙ፣ እንታይ ዝተጋነነ ኣይኮነን፣ ግን ኣነ በቃ ኣብ እምነተይስ ከምኡ እዩ እቲ በቃ ዝረኣየኒ። በዚ ኣጋጣሚ እዚ ክቡራት ተዓዘብትና፣ ናይ ድምፃዊ ወይ ከዓ ስነ ጥበባዊ ፍስሃየ ኪዳነ ገጣማይ ዘያማይ ኩልንትናዊ ስነ ጥበባዊ ማለት እዩ። ስርሓት ግጥሚ ኹን ዜማ ኹን ተሰሪሑ ኮፍ ዝበለ፣ ክሳብ ብሳምፕል ተቐዲሑ ኮፍ ዝበለ ብዙሕ ስርሓት ኣሎ። ግጥሚ ናይ ፍስሃየ ኪዳነ ፍሽ ወይ ዜማ ናይ ፍስሃየ ኪዳነ ፍሽ ደልየ ዝብል መሶበይ ክፉት እዩ፣ ርሑው እዩ፣ ኩሉ ነገር ድልው ኣሎ፣ ዋላ ዝተቐመጠ ስለ ዘሎ ካብኡ ክትወስድኹም ትኽእሉኹም ይብለኩም ኣሎ። ፍስሃየ ኪዳነ ፍሽ ዋሕዚ ጥበቡ ጌና ክዛረየልና ንደሊ። በዚ ኣጋጣሚ ትደልይዎ ሰባት ከኣኒ ኣብ ሊንክ ቴሌፎኑ ክንገድፈልኩም ኢና። ኩሉ ስነ ጥበባዊ ስርሓት ናይ ፍስሃየ ኪዳነ ይኹን ዋላ ንስኹም ክሰርሓልኩም ትደልይዎ ምስ ትደልዩ እውን በቲ ኣብ ታሕቲ ንገድፈልኩም ናይ ፍስሃየ ኪዳነ ናይ ፍሽ ቴሌፎን ብኡ ክትረኽብዎ ትኽእሉ ኢኹም። ናብ ካሴትካ ክምለሰካ እየ ፍሽ፣ ኣለና ዶ? ኣለና። ከመይ ኣሎ እዚ መደብ? ሰናይ። ደሓን እየ፣ ኣጆኻ፣ ደሓን ኣለኹ። ደከምታ ዝበልኩኻ እየ። እዛ ጎረሮ ምሰልካንሲ ኣዋይ ገለ ኢለ በዚ ቡን ንረኽበላ፣ በዚ ማይ ንረኽበላ። ጽቡቕ ኣላ፣ ደሓን እያ። ደሓን እዩ፣ ፈልከት ከኣ ዝገደፎ የብሎምኒ፣ ኩሉ እዮም ቀሪቦምልና ዘለዉ። እወ፣ ብርግጽ፣ ብርግጽ። እስከ ናፊቐ ትብል ኣላ ኣብ ካሴትካ። ክስታይ ግብር ግብር ኣቢለ፣ ቁንጭል ቁንጭል ቢለ ዳርጋ ሒዘየን ምስቲ ዝነበረ ምድላዋት ናብቲ ክትከይድ፣ ነቲ ክትእከብ ገለ። ናፊቐ ዘመናዊት እያ ከኣ ብጣዕሚ ደስ ተብል ደርፊ እያ። እሞ ከመይ ነይራ እስከ እዚኣ ኣሰራርሓ ወይ ምስ እዚኣ ሓቀኛ እያ። ንዓይ ትምልከት ግን ኣይኮነትን። ተባጋግሳ ሓቀኛ እንተ ኣሽሙ እዩ። ከመይ መሲልካ፣ ረመዳን ዓብዱ እስማዒል ዝብልዎ ነይሩ ዓርከይ። እግዚኣብሔር ይቀበሎ፣ የሎን ሕጂ ብህይወት። ንሱ ኣብ ኣምባሳደር ኣብታ ታሕቲ ላተርያ ኣብኣ ይጽበየካ ኣለኹ ምጽኣኒ ይብለኒ እሞ ሕራይ ኢለዮ ደንጉየ እየ መስለኒ ናይ ገለ ርብዒ ሰዓት ፍርቂ ሰዓት። ኣብታ ገዛ ተጸቢዩንስ ወጺኡ ይኸይድ። ሕጂ መጺአ ኣነ ኮፍ ኢለ ከምዚ ካፕቹኖ ኣዚዘ ኮፍ ኢለ ሻሂ ካፕቹኖ እንዳሰተኹ ከለኹ ክልተ ትግሬ ዝዛረቡ ሰባት ይመጹ ናብኡ። ሕጂ ሰበይትኻ ከመይ ኣላ፣ ደሃያ እንታይ ኣሎ ገለ ይብሎ። ኣብዚ ኣብታ እንተ ኣሽሙታ ጽሒፈያ ዘለኹ ከማን ኣይተገልጸን እቲ በሃህላ ናቱ። ምኽንያቱ ብስምዒት እዩ ዝዛረቦ ነይሩ። ክላ ነትልካ ዝሮ ምሮ ገይራትኒ ገለመለ ይብሎ። ብትግሬ እዮም ዘዕልሉ። ብቐጥታ ሸዓትን ክፈኒ እታ ዘረባ ናቱ። ሰቦ እቶም ብሓንሳእ ዘለዉ ሳክት እታዃተኹን እማናጮቱን፣ እቶም ዝተረሓሓቑ ኸዓ እናፋፈቑ። ኣነ ኸዓ ኣብቲ ግዜ እቲ ዓንተወይ ትንክፍ ኣቢለልካ ነይረ። ኩነታት ናይ ህይወተይ ደሓን ስለ ዘይነበረ መጀመርታ እታ ሓንቲ ዳሕራይ ከዓ እታ ካልኣይቲ መበገሲ ዝኾና ንስራሓት ሰሪሐ ነይረ። ሕጂ ምስ ነብሰይ እየ ዘዛምዶ ኣብቲ ግዜ እቲ። ረዲኻኒ? እሱ ብስራሕ ንዕኡ ክትኣሊላ ስለ ዝረሓቐቶ እንታይ ኮይኑ ኣሎ? ዝሮምሮ። በቃ እቲ ናብራ መሪርዎ ብናፍቖት ሓሪሩ ኣሎ። ኣነ ኸዓ ምሳይ እያ ዘላ። ምራሕ ተረሓሒቕና እንተኾይንና ዓሰብ እያ ጽባሕ ንግሆ ክኸይድ ክብላ ክእል እየ። እያ ነይራ እታ ህይወት። ካብዚኣ ብምብጋስ እያ ሕጂ ነታ ናቶም ስምዒት ናብ ትግርኛ ቀይረ በዛ ንብላ ዘለና እንተ ኣሽሙ ስራሕ ተሰሪሓ ማለት እዩ። ንዕ ተመለስኒ ናፊቕ ናፊቕኒ እያ ትብል እታ እንታይ ኢኻ ትብሎ? እወ፣ እወ። ተመለሲ ናፊቐ። በቃ። ዝገርም እዩ ፍሽ፣ ክሳብ ክንደይ ንኸባቢኻ ኣጽኒዕካ እውን ድርሰትን ሕደማን ተዳሉ ምዃንካ ብጣዕሚ ደስ ዘብል እዩ ፍሽ ሓወይ። ክቡራት ተዓዘብትና፣ እዚ ኤርትራ ፎር ላይፍ ኢንተርቴይንመንት እዩ። ደጊምና ደጋጊምና ኤርትራ ፎር ላይፍ ኢንተርቴይንመንት መሪጽኩም ትከታተሉ ምህላውኩም ኣዚና ነመስግን። በዚ ኣጋጣሚ ኣብ መንጎ ደኣ ፍሽ ክሳብ ገይረካ እምበር ሓደ ሓበሬታ ክሕብረኩም እፈቱ። ኤርትራ ፎር ላይፍ ኢንተርቴይንመንት ትናፍቕዎ ዶ ሾው፣ ሓዙኒ፣ ትናፍቕዎ ዶ ሾው ትብል ፍሉይ መደብ ኩሉ ግዜ ተኸታታሊት ከተቕርበልኩም ተዳልያን ኣብ መስርሕን ኣላ። ትናፍቕዎ ዶ ሾው ንኹሉ ኣነባብራና፣ ዝናፈቕ ኣካይዳና፣ ኣብ ሕብረተሰብና ዘሎ ኩሉ ነገራት ማለት እዩ። ደሓን ኣብቲ መደብ ምስ መጸ ክትከታተልዎ ይሓይሽ። እዚ ሾው እዚ ትናፍቕዎ ዶ ሾው ኣብ ኤርትራ ፎር ላይፍ ክዝርግሓልኩም እዩ። ካብ ዝቕጽል ክንቅርበልኩም ኢና። በዚ ኣጋጣሚ ክዛረቦ ዝደሊ ኸኣ ትናፍቕዎ ዶ ሾው ምናልባት ምስ ካልእ ኢንተርቴይንመንት ንኽስራሕ ኣብ ምዝርራብ ተበጺሑ ስለ ዝነበረ፣ ምናልባት ነዛ መደብ እዚኣ ትሰምዕዋ ዘለኹም፣ እዛ መደብ እዚኣ ወይ እዛ ትናፍቕዎ ዶ ሾው ኣብ ኤርትራ ፎር ላይፍ ክዝርጋሕ ምዃና፣ ኣብ ኤርትራ ፎር ላይፍ ናይ ንብረት ናይ ኤርትራ ፎር ላይፍ ምዃና ክነግረኩም ፈቱ። እቶም ነዛ ሾው እዚኣ ንኽንሰርሓ ተዘራሪብኩም ዝነበርኩም ምሳይ ከኣኒ፣ እዛ ንብረት እዚኣ ኣብ ሚኒስትሪ ዜና እቲናያ ንብረት ናይ ኤርትራ ፎር ላይፍ ምዃኑ ኣመዝጊብናያ ስለ ዝኾንና፣ ዝኾነ ይኹን ብኻልእ ቻነል ንኸይትስራሕ በዚ ኣጋጣሚ ክንሕብረኩም ንፈቱ። ክቡራት ተዓዘብትና፣ ኤርትራ ፎር ላይፍ ኢንተርቴይንመንት ጌና ካልእ ካልእ መደባት እውን ክትቅርበልኩም እያ። በዚ ኣጋጣሚ ትናፍቕዎ ዶ ሾው ከኣ ብናፍቖት ክትጽበይዋን ብናፍቖት ክትከታተልዋን ይዕድመኩም። ሸር፣ ላይክ፣ ኮመንት ኤንድ ሳብስክራይብ እናገበርኩም ኣተባብዑና። ምሳና ዘሎ ስነ ጥበባዊ ፍስሃየ ኪዳነ ፍሽ እዩ። ስነ ጥበባዊ ስርሓቱ ኣብ ምስትምቓር ኢና ዘለና። ኣሰር እግርኺ እናሰዓበ ከመይ ዳ ከመይ ዓይንኺ ርሑቕ ኣማዕደወ። ለይለይ ኣብ ስግር ማዕዶ ዓው ኢለ ተጸዋዕኩ ትሰምዕኒ ዶ? ኣንቲ ብስግር ማዕዶ ተፋላሊኻ ናብራ ክኢልክዮ ዶ? ለይለይ ኣብ ስግር ማዕዶ ዘይልመድ ሓቲትክኒ ከመይ ክለምዶ? ኣሃ፣ ኣብ ስግር ማዕዶ ህይወት ብዘይ ሙቐትኪ ኮይኑኒ ባዶ። ፉሕፉሕ ዝብል ገዛና ገዝሒ እኮ ውሒጥዎ። ዘብለጭልጭ ምድሪ ቤትኪ ዶሮና መሊእዎ። እቲ ጉጅም ንብለሉ ምዕሩግ ቀጽሪ ገዛና ጸሚኡ ብርውርው ኢሉ ጎዲልዎ ፍቕርና። ኧረ ኣነስ ኣይረሳዕኩን፣ ድሕሬኺ ኣይጠመትኩን። መዓስ መባኹዕቲ ትሪፈ፣ ኣፍቂረኪ እንድየ ጸንፊፈ። ኣንቲ ፍቕረይ ናበይ ኢና? ሓብርኒ መኣዝን መጻኢና። እረ ናበይ ናበይ ኢና? ሓብርኒ መኣዝን መጻኢና። ወደይ ኣሰር እግርኺ እናሰዓበ ከመይ ዳ ከመይ ዓይንኺ ርሑቕ ዘማዕደወ። ለይለይ ኣብ ርሑቕ ማዕዶ ዓው ኢለ ተጸዋዕኩ ትሰምዕኒ ዶ? ኣንቲ ብስግር ማዕዶ ተፋላሊኻ ናብራ ክኢልክዮ ዶ? ለይለይ ኣብ ስግር ማዕዶ ዘይልመድ ሓቲትክኒ ከመይ ክለምዶ? ኣብ ስግር ማዕዶ ህይወት ብዘይ ሙቐትኪ ኮይኑኒ ባዶ። ደምበይ እዩ ደምበኺ ኮሪዕኪ ተዒምሉ፣ ሕቑፈይ ውሻጠኺ ሓንቂቕኪ ተዕርፍሉ። ረይናትካይ ናትካ ናፊቐ ናፍቕኒ፣ ማይን ፍቕርን ንመገብ ንዒ ተመለስኒ። ኧረ ኣነስ ኣይረሳዕኩን፣ ብድሕሬኺ ኣይጠመትኩን። መዓስ መባኹዕቲ ትሪፈ፣ ኣፍቂረኪ እንድየ ጸንፊፈ።